ካብ 2004 ኣብ ከክልተ ዓመት ዝካየድ ፈስቲቫል መንእሰያት ክብርታትና መርሓና ብዝብል ቴማ ሎሚ ዓመት ንሻድሻይ ግዜኡ ኣብ ሳዋ ተቓኒዑ። ነዚ ንሰለስተ መዓልታት ዝቐጸለ ፈስቲቫል ዝተኸታተለት ልእኽቲ ኤሪና ፍረወይኒ ፍጹም ነቲ መዛዘሚ ስነ ስርዓት ተኸታቲላ ንዘዳለወቶ ጸብጻብ ኣማኑኤል ኣልኣዛር ከቕርቦ እዩ። ክብርታትና መርሓና። 20 ሓምለ ኣብ ሳዋ ክካየድ ዝቐነየን ካብ ውሽጥን ወጻእን ዝመጹ መንእሰያትን ወለድን ዝተሳተፍዎን ሻድሻይ ሃገራዊ ፈስቲቫል መንእሰያት ኤርትራ ንዕዉታት ሽልማት ብምዕዳል ብውዕዉዕ ስነ ስርዓት ተዛዚሙ። ኣቦ ወንበር ሻድሻይ ሃገራዊ ፌስቲቫል መንእሰያት ኤርትራ መንእሰይ ኣዛዚ በረኸትኣብ ኣብ ዘስምዖ መዛዘሚ ቃል፣ ያታውን ዘመናውን ስፖርታዊ ውድድራት፣ ቁሸት ያታ፣ ኤግዚቢሽን፣ ኩርናዕ ማሕበራት ገድሊ፣ ያታዊ ቁንጅና፣ ኩርናዕ ሰማእታት፣ ምርኢት ሰነዳዊ ፊልምታት፣ መኣዲ ስነ ጥበብን ካልእን መደባት ንቴማ ናይቲ ፌስቲቫል ብዘንጸባርቕ ጥበብን ሜላን ከም ዝተሰናደአ ጠቒሱ፣ ዝተኻየዱ ሰሚናራት፣ ኣስተምህሮታት፣ መደብ ዋርሳን ዕላል መጋርያን እውን ኣብ ታሪኽን መንነትን፣ ትምህርትን ምህዞን፣ ሃገራዊ ንቕሓትን ሓላፍነት ምውሳድን ዘተኮረ ኮይኖም፣ ንክብርታትና ዘጉልሑ ምንባሮም ኣብሪሁ። መንእሰይ ኣዛዚ ኣብ መወዳእታ፣ ኣብ ማእከል ትውፊት ክብርታትና ዝኾነት ሳዋ፣ ምስቲ ዘነይት ክብርታትና ዝለበሱ መንእሰያትን ዘይምኖ ቅንያት ኣሕሊፍና ኣብ እንፋነወሉ፣ ንዝቕጽል ጉዕዞና ዝኾነና ስንቂ ብምዕጣቕ እዩ ድሕሪ ምባል፣ ንኹሎም ንድምቀት'ቲ ሃገራዊ ምትእኽኻብ መንእሰያት ክውን ንምግባር ዝጸዓቱን ዘበርከቱን ኣመስጊኑ። ኣብቲ ብዝተፈላለየ ስነ-ጥበባዊ ምርኢት ዝደመቐ መዕጸዊ መደብ፣ ኣብ ውድድራት ያታዊ ኣልባሳትን ቁንጅናን፣ መደረን ክትዕን፣ ሓፈሻዊ ፍልጠት፣ ቁሸት ዞባታት፣ ዕላል መጋርያ፣ ስፖርታዊ ንጥፈታትን ካልእን ብውልቅን ብዞባን ንዝተዓወቱ ሽልማት ከም ዝተዓደለ ልእኽቲ ኤሪና ሓቢራ። በዚ መሰረት፣ ኣብ ትምህርታዊ ውድድራት ዞባ ሳዋን ላዕለዎት ትካላት ትምህርትን፣ ኣብ ዓውዲ ስፖርት ዞባ ማእከል፣ ኣብ ባህላዊ ውድድራት ድማ ዞባ ጋሽ ባርካ ቀዳሞት ብምውጻእ ነፍሲ ወከፈን 20,000 ናቕፋ ክሽለማ እንከለዋ፣ ብሓፈሻ ጎብለል ሻድሻይ ሃገራዊ ፌስቲቫል መንእሰያት ኤርትራ ድማ ዞባ ማእከል ብምዃን 50,000 ናቕፋ ካብ ኢድ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ተቐቢለን። ኣብዚ ናይ ሎሚ ዓመት ፌስቲቫል መንእሰያት ካብ ኩለን ዞባታት ሃገርና ከምኡ እውን ካብ ሱዳን፣ ሪፓብሊክ ደቡብ ሱዳን፣ ኬንያ፣ ዴንማርክ፣ ሽወደን፣ ስዑዲ ዓረብ፣ ቀጠር፣ ሕቡራት መንግስታት ኣሜሪካ፣ ካናዳ፣ ኣውስትራልያን ካልኦት ሃገራትን ዝመጹ መንእሰያት ተሳቲፎም። ተምሃሮ ብኹልንትንኦም በላሕቲ፣ ንቑሓትን ተወዳደርትን ንክኾኑ፣ ፍልጠት ጠቀስ ውድድራትን ሰሚናራትን ብዝለዓለ ክድፍኣሎም ተሳተፍቲ ሻድሻይ ሃገራዊ ፌስቲቫል መንእሰያት ኤርትራ ኣዘኻኺሮም። ካብ ኩለን ዞባታት ሃገርናን ዞባ ሳዋን ላዕለዎት ትካላት ትምህርትን ዝተዋጽኡ ተምሃሮ ዝተሳተፍዎ ውድድር ሓፈሻዊ ፍልጠት፣ ከምኡውን ክትዕን መደረን ንመንእሰያትን ተምሃሮን ፍልጠቶምን ንቕሓቶምን ኣበሪኹ መጻኢኦም ዘማእዝን ኮይኑ ከም ዝረኸብዎ እቶም ተሳተፍቲ ወሲኾም ገሊጾም። ካብ ኮሚተ ውድድራት መምህር ሰላም ሃብተገርግሽ ንኤሪና ኣብ ዝሃበቶ ሓበሬታ፣ እቲ ዕላማ ብቐንዱ ተምሃሮ ፍልጠቶም ክለዋወጡን ርእሰ ተኣማንነት ከጥርዩን ምዃኑ ጠቒሳ፣ እቲ ፍልጠት ጠቀስ ውድድራት ኣብ ታሪኽ ኤርትራን ዞባናን እዋናዊ ጉዳያት ዞባን ዓለምን ስፖርትን ጥዕናን ዘተኮረ ኮይኑ፣ ንቴማቲ ፌስቲቫል ኣብ ግምት ዘእተወ ከም ዝኾነ ኣረዲኣ። ኣደ መንበር ኮሚተ ሰሚናር መንእሰይ ሄለን ኣሚነ ብወገና፣ እዋናዊ ሰሚናራትን ኣስተምህሮታትን ኣብ ዝተፈላለየ መዳያት ንዝጸንሐ ኣፍልጦን ንቕሓትን ብምብራኽ፣ ንናይ መኸተ መንፈስ ዘሐድስን ዝድርዕን ስለ ዝኾነ፣ ኣብ መጻኢ እውን ብዝሰፍሐ ክስራሓሉ ምዃኑ ኣብሪሃ። ኣብ ዝተፈላለዩ ከባቢታት ሃገርና ብወፈረታት ማእቶት ዝካየዱ ንጥፈታት ምዕቃብ ማይን ሓመድን ትሕተ ባይታዊ ማይ ብምህብታም ሕርሻዊ ምህርቲ ኣብ ምድንፋዕ ልዑል ኣበርክቶ እዩ ዘለዎም። ብልዑል ውዳበን ሱታፈን ኩሉ ኣካል ሕብረተሰብ ብዝሰፍሐ ዝሰላሰል ዘሎ ወፈራታት ድማ ነዚ ዝዓለመ እዩ። ናይ ሎሚ ሓተታ ኣብዚ ኣርእስቲ እዚ ኣተኲሩ ኣሎ። ምሉእ ትሕዝትኡ ብመልክዕ ጸብጻብ ክቐርብ እዩ። ምዕቃብ ማይን ሓመድን ወሳኒ መንጸፍ ንኹልንትናዊ ዕቤት ብምዃኑ፣ መንግስቲ ኤርትራ ገዚፍ ወጻኢታት እናፍሰሰ ይረባረብ ከም ዘሎ ሰሙናዊ ሓተታ ገሊጹ። እቲ ወሳኒ መንጸፍ ንኹልንትናዊ ዕቤት ብዝብል ኣርእስቲ ዝተዳለወ ሓተታ፣ ስትራቴጂ ሃገራዊ ልምዓት ኤርትራ ካብ ዘነጻጸረሎም ዓበይቲ መደባት ሓደ፣ እቲ ኣብ ዝተፈላለየ ከባቢታት ሃገር ብወፈራ ሓፋሽ ህዝቢ፣ ሰራዊትን ተምሃሮን፣ ከምኡ'ውን ብሃገራውያን ትካላት ህንጻ ብቐጻልነት ክሰላሰል ዝጸንሐን ዝቕጽል ዘሎን ማይን ሓመድን ናይ ምዕቃብ ንጥፈታት ምዃኑ ብምሕባር፣ ዛጊት ኣብ ምህናጽ ሓጽብታት፣ ራህያታት፣ መእለዪ ወሓይዛትን ከትርታትን፣ ኣብ ምድራት ጎላጉል፣ ምዝላይ ጎቦታትን ምዕጋት ሩባታትን ስንጭሮታትን ምትካል ኣግራብን ተሰላሲሉ ዘሎ ስራሕ ኣቃሊልካ ዝረአ ከም ዘይኮነ ሓቢሩ። ኣብ መላእ ሃገር ዝርከብ ማይ ኮረር ዘብል ቅርጺ መሬት ብምሉኡ ዓጊትካ ኣብ ጥቕሚ ምውዓሉ ገዚፍ ወፍርን ብዙሕ ስራሕን ዝሓትት ምዃኑ ዝጠቐሰ እቲ ሓተታ፣ ንብኽነት ማይ ዝዕድም ቅርጺ መሬት ብረሃጽና ናብ ማይ ዝዕቅብ ቅርጽታት ለዊጥና ዝዓቀብናዮ ማይ ብግቡእ ምሕደራ ኣብ ጥቕሚ ከነውዕሎ እንተኽኢልና፣ ትሕተ ባይታዊ ማይና ሃብቲሙ፣ ሕርሻዊ ንጥፈታትና ምሉእ ብምሉእ ናብ መስኖኣዊ ሕርሻ ተቐይሩ፣ ብመግቢ ርእስና ምኽኣል ከይተሓጸርና፣ ንሰደድ ዝቐንዐ ሕርሻዊ ምህርቲ ከነሰስን ገዚፍ ተኽእሎ ከም ዘለና ኣብሪሁ። ቅርጺ መሬት ኤርትራ ኣብ ሓደ እዋን ብድሆን ጸጋን እዩ ዝበለ እቲ ሓተታ መወዳእታ፣ ኣብ ኩሉ ከባቢታት ሃገር ብውሁድ ውጥንን ጥሙር ዕዮን ኣብ ምትግባር ዝርከብ ዓቢ ሃገራዊ ወፍሪ ምዕቃብ ማይን ሓመድን ምግራብን፣ ንዕቑር ተኽእሎታት ሃገር ናብ ተጨባጢ ረብሓ ዝቕይር ወሳኒ መንጸፍ ንወፍሪ ልምዓት ብምዃኑ፣ እናሰፍሐን እናደልደለን ክኸይድ ከም ዝግባእ ኣስሚሩሉ። ኣብ ማእከል ጥዕና ሃይኮታ ዝተዋደደ መጸበዪ ነብሰ ጾራት ኣብ ጥዕና ኣደን ዕሸልን ዝምስገን ኣበርክቶ ይገብር ከም ዘሎ ካብ ዝተፈላለየ ምምሕዳር ከባቢ ናይቲ ንኡስ ዞባ ዝመጽኣ ተገልገልቲ ሓቢረን። ነባሪት ምምሕዳር ከባቢ ሓሸንኪት ወይዘሮ ኣምና ልባብ፣ ነባሪት ምምሕዳር ከባቢ ግራሽ ወይዘሮ ሃዋ ኣደምን ነባሪት ምምሕዳር ከባቢ ሊባንያይ ወይዘሮ ኣምና ኣደምን ንኤሪና ኣብ ዝሃብዎ ሓበሬታ፣ ኣብታ ማእከል ጥዕና ካብ ግዜ ጥንሲ ጀሚሩ ግቡእ ምክትታል ከም ዝግበር ብምሕባር፣ ሰኣን ሕክምናዊ ሓገዝ ክወርድ ዝጸንሐ መጠን ሞት ኣደን ዕሸልን ኣዝዩ ከም ዘንቆልቆለ ኣብሪሀን። ነበርቲ ሃይኮታ ኣቶ መሓመድ ዑስማንን ኣቶ እድሪስ መሓመድን ብወገኖም፣ ኣብታ ማእከል ጥዕና ብዝረኽብዎ ዘለዉ ኣገልግሎታትን ኣስተምህሮን ኣፍልጦኦም ክብ ኢሉ ከም ዘሎ ብምንጻር፣ ንዝበለጸ ውጽኢት እታ ማእከል ጥዕና ናብ ኮማዊ ሆስፒታል እትዓብየሉ ኩነታት ክፍጠር ተላብዮም። ሓላፊ ማእከል ጥዕና ሃይኮታ ነርስ ገብሩ ዘርአ ብዝሃቦ ሓበሬታ፣ ዜጋታት ዝተማልአ ኣገልግሎት ጥዕና ንክረኽቡን ደረጃ መነባብርኦም ንምምሕያሽን ልዑል ጻዕሪ ይካየድ ከም ዘሎ፣ ኣብ ሃይኮታ ተዋዲዱ ዘሎ መጸበዪ ነፍሰ ጾራት ድማ ኣካል ናቱ ከም ዝኾነ ብምግላጽ፣ ነፍሰ ጾራት ኣብታ ትካል ጥዕና ብውሑስ ኣገባብ ይገላገላ ከም ዘለዋ ኣነጺሩ። ኣብ ንኡስ ዞባ ሃይኮታ ሓንቲ ማእከልን ሰለስተ መደበራትን ጥዕና ከም ዘለዋን ውሁድ ስራሕ ከም ዘካይዳን ዝረኸብናዮ ሓበሬታ የመልክት። ኣብ ውሽጥን ወጻእን ዝቕመጡ ዜጋታት ስድራ ስዉኣት ንምንባይን ንምጥዋርን ዝወስድዎ ዘለዉ ተበግሶታት፣ ኣብ ቀጠር ዝቕመጡ ዜጋታት ነዚ ዕላማ እዚ ዝውዕል 73,064 ሪያል ኣበርኪቶም። እቲ ሓገዝ ሰራሕተኛታት ኩባንያ መካይን ካርዋ ዝኾኑ ዜጋታት 32,000 ሪያል፣ ዝተፈላለዩ ግዱሳት ዜጋታት ድማ 41,064 ሪያል ከም ዘወፈዩ ካብ ኤምባሲ ኤርትራ ኣብ ቀጠር ዝተረኽበ ሓበሬታ ኣረዲኡ።